ኣውስትራልያ። ሰሎሞን ሓደ በል፣ ሃይለ ክልተ በል፣ ብርሃኑ ሰለስተ፣ ኩሎም ኣርባዕተ፣ ተኽሉ ሓሙሽተ፣ ኢክራም ሽዱሽተ፣ ሰሎሞን ሸውዓተ። ኣውስትራልያ ደቂ ሸውዓተ እዮም። እቲ ሽም ናይዚኣቶም ክወጽእ ከሎ እንዳተፈንቀለ እዩ ዝወጽእ። ካብዚ ጎቦ ልክዕ ሕጂ ደለሚት ምሽ ካብ ትሕቲ መሬት እምኒ የውጽእ ኣሎ። ናይ ሓደ ሰብ ንምርካብ ናይዚኣቶም ሽም ተቐቢሩ፣ እቲ ታሪኽና ኩሉ ተቐቢሩ። ከም ሰብ እዞም ሽም እዚ ከተውፅእ ካብ መቃብር ተውፅኦ ኣስክራንን ሓደ። መን ቀባሪ ዶ? ፅቡቕ፣ ኣብዚ ሕቶ። ታሪኽ መላእኽቶም ይኹን ሸጣውንቶም ኣጋንንቶም ይኹን ባህሮም ወዲ ሰብ ኣምሳያ ኢየሱስ፣ ዕዘዲን ኢየሱስ ክርስቶስ ደኣ ኣጋሊጽዎ እምበር፣ ሰብ ፈጣሪ ከም ዝመስል ኣጥፊኦሞ እዮም ነይሮም። ሰብ መጀመርያ ፈጣሪ ክፈጥር ከሎ መን ፈጢሩ? ሰብ ፈጢሩ። ሰብ ከዓ ብጣዕሚ ጽቡቕ ገይሩ ፈጢርዎ። ኩሉ ንሰብ ቀኒእሉ፣ ፍጥረት ንሰብ ቀኒእሉ። ሽዑ ኣብ መጨረሻ ኣብ በዓል መላእኽቲ ምስ ተበጽሐ፣ ኣብ ሸጣውንትን ኣጋንንቲ ባህር ምስ ተበጽሐ፣ እንታይ ክገብረሎም? መላእኽቶም ይኹን ሸጣውንቶም ኣጋንንቶም ይኹን ባህሮም ናቶም ስልጣን እንዳደልደሉ፣ ታሪኽ ናይ ወዲ ሰብ እንዳጥፍኡ፣ ናይ ሰብ ፍጹም የለን። ሰብ ሌባ ብመሰረቱ። መምህር ግርማ ክንደይ ወናቢዱ ካብ ፈጣሪ ወፂኡ ብጭቡጥ። ሕጂ እንታይ ክብለካ ደልየ? እዞም በዓል መላእኽቶም ይኹን ሸጣውንቶም ኣጋንንቶም ታሪኽ ወዲ ሰብ ኣጥፊኦም ታሪኾም ኣባዕቢሎም። ኣምሳያ ናይ ፈጣሪ ምዃንና ገዲፎም፣ ጥራሽ ፍንፋን ከም ምዃንና፣ ሰብ ትሑት ነገር ከም ምዃኑ፣ ሰብ ሓጢኣተኛ፣ ሰብ መዓተኛ፣ ሰብ ተንኮለኛ ገይሮም እንዳመፁ፣ እንዳመፁ፣ እንዳመፁ ኣጥፊኦምና። እዞም ኩሎም መናፍስቲ ሕጂ 11፣ መበል 11 ኣነ ኢለካ፣ እዞም 10 ክመፁ ከሎም ደምሲሶሞም፣ ስዒሮሞም። ተፀዋርነት የድሊ ንኩሉ። ሻዕብያ 30 ዓመት ተፀዋርነት ዘይገብር ኤርትራ ይረኽባን። ኣብ መንጎ ተሳዒሮም፣ ተዋጊኦም እኮ ኩሎም። ኖ፣ ብፍላይ ብዙሕ ከም ተዋግኦ ዝገልጽ፣ ግን ተሳዒሮም። ሕጂ ኣዚኦም ምሳይ ዝኩሉ ክርክር ዘምጽአ፣ ኣነ መጨረሻ ኣብዚ በዓል ኖህ ዝበጽሖ ምስ በጻሕኩ፣ ጠጠው ኣብል መጺኡ፣ እምቢ ምስ ተባሃለ፣ እዚ ኩሉ ታሪኽ። ሕጂ መን ዓጽዮምና? መላእኽቶም፣ ሸጣውንቶም፣ ኣጋንንቶም፣ ባህሮም፣ ሽምና ኣጥፊኦም፣ ካብ ፈጣሪና ኣርሒቖም፣ መጨረሻም ኢየሱስ መጺኡ። ኢየሱስ ምስ መጸ፣ ዝፈልጦ ነገር ኣይነበሮን። ስለምንታይ ዝፈልጦ ነገር ዘይነበሮ? መላእኽቲ ቁኑዓት ገይሩ ይወስዶም ነይሩ። ዓለም ከምዚ ኢላ ከም ተዋረደትን ኣይፈልጥን ነይሩ። ድሓር ፈጣሪ ምስ ገለጸሉ፣ መላእኽቲ ቀሪቦም፣ ንኣና ተገዛእ ኢሎም በዓል መልኣከ ሚካኤል። ዋ፣ ከመይ ንስኻትኩም ደኣ መላእኽቲ እንዲኹም? እወ። እሞ ኣነ ንፈጣሪ እዚ ግዛእ ኣይኮነን። ንኣና ምስ ተገዛእኻ ኢኻ ንፈጣሪ ትግዛእ። ኣቐዲምካ ንኣና ኢኻ ትሰግድ ኢሎሞ። ንኣኹም ደኣ ኣይሰግድን ኢልዎም። መልኣከ ሚካኤል ሴፍ ሒዙ ብሰማዩ በሪሩ። መልኣከ ገብርኤል እሳተ ጉማራ ተለዊጦም መሬት። እቲ ገበል ዝጎይ መልኣከ ሩፋኤል። መልኣከ ሩፋኤል ጎቦ ገበል ኮይኑ ተጸጊዕዎ። ኦ ፈጣሪ፣ እዛ ፈተና እዚኣ ሕለፈኒ ኢሉ። ሕለፈኒ ምስ በለ፣ በል ተሳዒርካ ኢልዎ። ግን ኢየሩሳሌም ክትጓዓዝ ኢኻ ኢልዎ። ግድን እዩ ኢየሩሳሌም ክትበጽሕ ኣለካ ኢልዎ። ኣብ ቅድመኻ ከዓ ክትስቀል ኢኻ ኣይበለን። ብዙሕ ጸገም ኣብ ቅድመኻ ግን ኣሎ ኢልዎ። ሕራይ ኢሉ ተጓዒዙ ናብ ተሰቐል መጺኡ። ኣብታ መስቀል ኢየሱስ ሕጂ እታ መስቀል ተሰኪሙ ዘሎ ባዕሉ እዩ። ኣንስቲ እስራኤል ስለ ናተይ ኣይትብከያ፣ ስለ ናትክን ክበያ ብኸያ፣ ዝኹሉ ደም ዛሕዛሕ ናይ ኢየሱስ እዩ። ኣብ መስቀል ግን እንታይ ኢልዎ ምሉእ ፈጣሪ? ኦ ኢየሱስ ኢልዎ፣ ንስኻ ስጋ ለበስ ኢኻ ክትሳቐ ኢኻ፣ ኣነ ክስቀል እየ፣ ንስኻ ንዓ ዕረግ ኢልዎ። ኣይኮነን፣ እቲ ፈተና ናተይ እዩ፣ ባዕለይ ክስቀል ኢልዎ። ኣይትኽእላን ኢኻ፣ ንዓ ደኣ ግዲ የብልካን ኢልዎ። ዓሪጉ ፈጣሪ ባዕሉ ሙሉእ ፈጣሪ ኣብ ምድረ እስራኤል ተሰቒሉ። ሙሉእ ፈጣሪ ተሰቒሉ ኣብ ምድረ እስራኤል። ሽዑ እምበኣረይ ኢየሱስ ናይ መጨረሻ ርህሩህ ሰብና ክፍቶ ዝግብኦ ብምንታይ እንተልካን፣ ቁጣዐ ኣብ ምድረ እስራኤል ምስ ረኣየ ፈጣሪ እንታይ ኢልዎ? ዝገብርዎ ይፈልጡን እሞ ይቅር በሎም ኢሎም። ኣይተጥፍኣዮም ኢሉ። በል ኢየሱስ ኢልዎ። እንጀራ ዓለም ኣይክልክሎምን ኢሉ። ሰላም ዝበሃል እስራኤላዊ ኣብ ምድሪ ክሻዕ ምድሪ ዘበነ ፍጻሜ ሰላም ጥይት ካብ ምድሪ እስራኤል ኣይትጠፍእን። ዓኽታ ኣላ። ኣብዚኣም ዓኽታ ኣላቶም እስራኤላዊ ተወሰነ ነገር። ዓለም ከዓ ኢሉ ካብዚ ብዙሕ ዓለም ክድግፎም፣ ብዙሕ ዓለም ክጸልኦም፣ ብፍላይ ምስ ኣሕዋቶም ኣዕራብ ሰላም ዓባይ እስራኤል ንእሽተይ ክገብራ ኢሉ። እስራኤል መነ መን እዮም ሕጂ እስኪ? እስራኤል ስማዕ እምበኣር፣ እስራኤል ማለት ሓንቲ ባዕላ፣ ሓንቲ ፍልስጤም፣ ሓንቲ ሶርያ፣ ሓንቲ ሊባኖስ፣ ሓንቲ ዮርዳኖስ፣ ሓንቲ ሃገር እየን እዚአን። እዚኦም ነንባዕሎም እታ ዓባይ እስራኤል ንእሽተይ ክገብራ እየ ኢልዎም። ዋካ ዋካ ኣብ ዓለም ከዓ እስራኤላዊ ኣይቐስንን ኢልዎ። ሕጂ እዚ ርኢኻ፣ ኢየሱስ ግን ንዓና እንታይ እዩ ገይሩልና? ከጥፍአና ዝደናደን ነበረ ፈጣሪና። ኦ ፈጣሪ፣ ዝሰርሕዎ ዝገብርዎ ዝብልዎ ይፈልጡን እሞ ይቅር በሎም ኢልዎ ጸልዩ ማለት እዩ። እዚኣ ምስ በለ ምሒሩና ማለት እዩ። ግን እታ እርግማን ኣብ እስራኤል ክሻዕ ሕጂ ኢና። ፍልስጤምን እስራኤል ዓለም ተኣኪባ ከመይ ገይራ ምዕራቕ ስኢና እስኪ? ብጣዕሚ የጨንቐካ እንዶ ንባዕልኻ። ቃል ፈጣሪ ርእዮ እሞ ዓለም ክትዕረቕ ከላ ስታዊ ኮይኖም እዞም ሰባት ዘይዕረቑ። እቲ ዝኸፍአ ቁጥዓ ኸ ኣበይ እዩ ተራእዩ? ኣብ እስራኤል። ብቀዳማይ ውግእ ዓለም ሂትለር ንእስራኤላውያን መይቶም ክትስኡ ኢሉ፣ ከም ስጋ ሕጂ ንጥሕኖ ዘለና ስጋ ዘድቅቕ ማሽን ኣሎ እንዶ ሕጂ። ከምኡ እንዲ ዘድቅቕ ኣድቂቕዎም ግዲ። ካብዚ ዝኸፍእ እንታይ ኣሎ? ኣብ ምድረ እስራኤል ተፈጸመ ርእዮ። ምድረ እስራኤል ዓባይ ከም ዝነበረት ከ እስራኤላውያን ኣብ ኣሜሪካ ኣለዉ፣ እስራኤላውያን ኣብ ራሻ ኣለዉ። ብዘይካ ኣብ ጀርመን እስራኤላውያን ኣብ ኩሉ ትረኽቦም። ጀርመን እስራኤላውያን ሕጂ ኣብ ጎድኒ ጀርመን፣ ኣብ ጎድኒ እስራኤል ጀርመን ጠጠው ኢላ ኣይትፈልጥን። ባእሲ ኣለዎም። ኣብ ካሊእ ዓለም ግን እስራኤላዊ ዘይብሉ ዓለም የለን። ፍልጠት ዓለም ኣብ ኢዶም እዩ ዘሎ። ብዘበነ ሰሎሞን ተመሪቖም። እስራኤላዊ ብፍልጠት ቀዳማይ እዩ። ቀዳማይ ኢሉ ከይኮርዕ ግን ነታ ዓባይ እስራኤል ንእሽተይ ገይርዋ ፈጣሪ። ተመጽወትቲ እኮም እስራኤላውያን። ብሓገዛት ዓለም ብቲ ፍልጠቶም እንዳገበሩ ሓገዛት እንዳረኸቡ ዝነብሩ እኮ። ኣብ እስራኤል መዓስ ብዙሕ ፍሉይ ፋብሪካታት ወይ ፍሉይ ነገር እኮ የለን። ክትኮሰና እንዳተባህለ ተሰርሐ ነገር የለን። ብፍልጠቶም ግን ከምዚ ሕጂ ካብ ደገ ምሽ ንምጽወት ኣለና። ኣብየትን ዓለም ከይዶም ሊቃውንቲ ስለ ዝኾኑ እዛ ንእሽተይ እስራኤል ሃብታም እስራኤል ብልጽግትን ምዕብልትን ገይሮም ኣይነበሩ። እዚ ሕጂ ናይ እስራኤላውያን ኣካይዳ እንታይ ደኣ ክንብል ኢና። ሕጂ እዚ ኩሉ ዓለም ተማሂርናዮ ዘለና ዓለማት ተገንጺለን እየን። ሓሙሽተ ዓለም እያ ዘላትና። ሸውዓተ ዓለም ኢና ንብል ሕጂ። እታ ኣንታርክቲካ ናይ ሸጣውንቲ ክንፊ እያ። ኣይናህናን ብመሰረቱ። ኣውስትራልያ ዒማራ፣ ሕጂ ናይ ኤርትራ ታሪኽ ኣብዚ ክትረክብ ኢኻ ማለቱ። ኣውስትራልያ ብምንታይ እያ ተገንጺላ? ጽቡቕ ዘረባ። ዒማራ እታ ባይ መርዓ፣ እዚ ዒማራ እዚ ክመጽእ ከሎ ሓያል ነይሩ። እዚ ህዝቢ ዓለምን ዓመፀኛ ኮይኑ ኤርትራ ዝበሃል ሕጂ ክትረክብ ኢኻ። ቅድሚ 361 ሚልዮን ዓመት እዩ እዚ ታሪኽ እዚ ዝኾን ዘሎ። ዒማራ ምስ መፀ፣ ድብድብና ቀዳመይቲ ከተማ ዓለም ነይራ፣ ካልኣይቲ መስሓ መስሓል ካልኣይቲ ነይራ፣ ሳልሰይቲ መርዓ እያ ትበሃል ባፅዕ። መርዓ ተባሂላ። ዘበነ ቁጥዓ ማለት እዩ። መርዓ ማለት መ መዓት፣ ር ርኢና፣ ዓ ዓመፅ ህዝቢ ዓለም ዘምፅኦ ማለት እዩ። ሕጂ ከተማ ዓለም ኮይና ክትቅፅል ከላ ባፅዕ ብቁጥዓ ኣሕሊፋቶ። ቁጥዓ ናይ ፈጣሪ ከምዚ ሕጂ ተጥለቕለቐ ኮረና መፀ ንብሎ ዘለና። ሽዑ ባሕሪ መፀ። ባሕሪ ከም ፅርግያ ነይሩ ሽዑ። ከም ፅርግያ እዩ። መራኽብ ብሰለስተ ይኸዳ ነይረን። ብላዕልን ብታሕትን ብእንታሽም ብውሽጠ እየን ዝኸዳ። ከራግፋ ከለዋ ጥራሕ እየን ናብ መሬት ዝወፃ። ከራግፋ ከለዋ ይግለፃ። ካሊእ ግን ኮምፓስ ኣለዎም ብታሕቲ እየን ዝኸዳ። ብታሕቲ 30 ኪሎ ሜትር ኣከባቢ ንውሽጢ ነይሩ መሬት ባሕሪ። ሕጂ እታ ሓንቲ ባሕሪ 1000፣ እታ ሓንቲ ባሕሪ 1000፣ እታ ሓንቲ ባሕሪ 1000 ሒዘን ሰለስተ መራኽብ ላዕልን ታሕትን ኮይነን ይኸዳ ነይረን። ሕጂ ከራግፋ ኣብቲ ዘራግፋኦ ቦታ ምስ በፅሓ ይወፃ። ከም ዓሳ፣ ከምዚ ዓሳ ሕጂ ምሽ ኣለልካ ካብ ባሕሪ ወፂኦም ዘብሉ ይወፃ እሞ ወፂአን ይፅግዓ። ኣራጊፈን ምስ ወድኣ ከዓ ይኣትዋ ንውሽጢ። ብላዕሊ ባሕሪ መርከብ ኣይትርእን ኢኻ ጠቕላላ ብውሽጠን ዝጓዓዛ። ሕጂ እቲ ባሕሪ ንሱ ብናይ ፈጣሪ ቁጥዐ ተሲኡ ሳልሳይ ዓለም መሬት ብባሕሪ ትወሓጥ፣ ኣውስትራልያ ብባሕሪ ትኽለል፣ ብባሕሪ ትኽለል። ሕጂ እቲ ባሕሪ ንሱ በዓል ዳህላክ ትርእዮ ዘለኻ ስዑድያ ምስ ኤርትራ ምስ ካልኦ ብመሬት ይራኸባ ነይረን። እቲ ቁጥዐ ንሱ ምስ መፃ በዓል ስዑድያ፣ በዓል ኢራን፣ እዚአን በዓል ዒራቅ ኩለን እዚኣተን በዓል እስራኤል ይፍለያ ካባና። እስራኤል ብመሬት እያ ትራኸብ፣ ብመሬት ባሕሪ ኣይነበረን። ብመሬት ትራኸብ ነይራ ምሳና፣ ብኩሉ ይራኸባ ነይረን። እዛ ቁጥዓ እዚኣ ምስ መፀ እንታይ ይበሃል? እቲ ዝሰመጠ መሬት፣ እቲ ዝሰመጠ መሬት፣ እቲ ባሕሪ ዝበሃል፣ እቲ መገዲ ከም ፅርግያ ዘሎ ባሕሪ ይበሃል ነይሩ። እንታይ ተባሂሉ? ባሕሪ ኤርትራ ተባሂሉ ተሰይሙ። ኤርትራ ዝብል ሽም ሕጂ ካበይ ኢኻ ትረኽቦ? 361 ሚልዮን ዓመት ኣሎ እዚ ሽም እዚ ማለት እዩ። ኣብዚኣ ብምንታይ ኢኻ ኣምፂእካያ እንተኢልካኒ፣ ሙሴ ንእስራኤላውያን ካብ ፈርዖን ከድሕኖም ከሎ ንባሕሪ ኤርትራ ብበትሪ ህረሞ መገዲ ክኽፈተልካ ኢልዎ። ኣብዚ ሕጂ ተረዳእ። ንሕና ኤርትራውያን ሲ ብዙ ካብ ደም ሰዋኪን ካብ ፖርት ሱዳን ኢና ንምለስ፣ ብዙ ካብ ጅቡቲ ኢና ንምለስ። ኣብ ኤርትራ እንታይ ኣለና? ከመይ ገይሩ ነቲ ናይ እስራኤል ናይ ግብፂ ባሕርስ ባሕሪ ኤርትራ ሰይምዎ? ኣብዚኣ ክመፀካ እየ። እዛ ባሕሪ እዚኣ ባሕሪ ኤርትራ ዝበሎ ኣብ የትም ዓለም ባሕሪ ኣስትራልያ ንባዕሉ ባሕሪ ኤርትራ እዩ። እቲ ኣስትራልያ ምስ ካሊእ ዓለም ፈልይዋ ዘሎ ባሕሪ፣ ባሕሪ ኤርትራ እዩ። ሽሙ ባሕሪ ኤርትራ እዩ። ኤርትራ ማለት እዚኣ ኣይኮነትን። ግን እታ ኤርትራ ትብል ሽም ኣበይ ኣወፂኣ? መርዓ ባፅዕ ነይሩ ከተማ ዓለም። ኣብ ከተማ ዓለም እያ ፀዲቓ። ኤርትራ ትብል፣ ባሕሪ ኤርትራ ትብል ኣብ ከተማ ዓለም ፀዲቓ ናህና እያ ማለት እዩ። ካባና ኣወፂኣ። ካብ እስራኤል ኣይኮነትን፣ ካብ ካሊእ ኣይኮነትን፣ ካብ ካሊእ ኣይኮነትን። ሕጂ ባሕሪ ኤርትራ ክንብል ከለና ዓለም እዩ ማለት እዩ። ኤርትራ ማለት እዛ ሽም ኣበይ ኢኻ ትረኽባ? ካብዚ ኢኻ ትረኽባ፣ ካብ ዒማራ ትረኽባ ማለት እዩ። ሙሴ እዚኣ ክብል ከሎ ባሕሪ ኤርትራ ማለት እንታይ ማለት ኢሉ ንፈጣሪ ኣይሓተተን። ሽዑ ኣነ ሓቲተ፣ ባሕሪ ኤርትራ ኢልካና፣ ኦ ፈጣሪ፣ እዛ ባሕሪ ኤርትራስ ኣብ ባሕርስ ኣብ እስራኤል ባሕሪ ኣለና ዶ? ኣብ ግብፂ ባሕሪ ኣለና ዶ? ኣብ በዓል ሶርያስ ባሕሪ ኣለና ዶ? ኢለ። ባሕሪ ኤርትራ ማለት እቲ ኩሉ ሳልሳይ ዓለም እዩ። ብዓለም፣ ዓለም ክልተ ኢዳ፣ ሓደ ኢዳ ተዋሒጡ ኣሎ። እቲ ተዋሓጠ ባሕሪ ኤርትራ ብምሉእ ማለት እዩ። ኤርትራ ካበይ ናበይ ኣርእያ እሞ ናይ መጨረሻ እኮ ናይዛ ሃገር ይዝግድነካ እዩ። ወላ ንስኻ ንባዕልኻስ እንታይ ኢኻ ክትብል፣ ዋ፣ ከመይ ጌርካ ክትጭነቕ ኢኻ። ኣነ ግን ስለ ዝተምሃርኩዎ ወላ ሓንቲ ኣየጨንቐንን እዩ። ፈጣሪ እንተገሊጹልካ መን እዩ ከምህረካ? ፈጣሪ እንተምሂርካስ መን እዩ ከምህረካ ካሊእ? እዚ ኣነ ከምፅኦ ኣይክእልን። እዞም ወለዲ እዚኦም ኣነ ከምፅኦም ብትግርኛ እንዶ ሽሞም። እዚኦም ኩሎም ሲ ሕሉፍ ዝበሃል ኣሜሪካዊ ዶ ኣሎ? ሓለፈ ዝበሃል ኣሜሪካዊ ኣሎ ዶ? ሰሎም ዝበሃል ኣሜሪካ ካበይ ኢኻ ተምፅኦ? ግን እዞም ኩሎም 19 ኣሜሪካውያን ዝረኣኻዮም ካብዚኣ ካብ ኤርትራ ተወሊዶም ንኣሜሪካ ተሰዲዶም ተመሪቑሎም መሬት ቋንቋም ተመሪቑሎም። ቻይና እዞም ዝረኣኻዮም 15 ዶ 16 ካብ ኤርትራ ከይዶም መስሪቶም። ህንዲ እዞም 13 ካብ ኤርትራ ከይዶም መስሪቶም። ራሽያ ሸውዓተ ዶኦም ገለ ካብ ኤርትራ ከይዶም። በዓል ሰሜን ኮርያ እዚአን ሰብ ኣይነበረን ካብ ኤርትራ ከይደን። ብፍላይ እስያ ሰብ ኣይነበራን። ቱርኩ እያ ነይራታ በቃ። ቱርኩ ነይራ በቃ። ቱርኩም ኣውሮፓ ዘለካ እስያ ኣይኮነ። ኣብ እስያ ግን ቁሩብ መን ስዑድያ ጥራሕ እያ ሰብ ዘለዋ ትረክብ። ስዑድያ ብኣብርሃም ሰብ ነይርዋ። በዓል ህንዲ፣ በንገላዲስ፣ ራሻ፣ ቻይና እዚአን ሰብ ኣይነበረን። ቁሩብ ሰብ መን ነይርዋ? ኢንዶኔዥያ። ኢንዶኔዥያ ትበሃል ዓዲ መሬት ወደከላ። ኢንዶኔዥያ መሬት ወደከሎ፣ ብሪጣንያ መሬት ወደከሎ ሰብ ነይርዎ። ስዑድያም ርብዒ መሬት ወደከሎ። መሬት ወደከለ ክብለካ ከለኹ ሕጂ ኣከለ ሓሙሽተ ወሊዱ። ኣከለ ማለት ንኖህ ወዲ ወዱ፣ ንኖህስ ወዲ ወዱ። ሕጂ ሓሙሽተ ክወልድ ከሎ መጀመርያ ወዱ ደንከል እዩ። ካብ መቃድሾ ጀሚርካ ክሻዕ ባፅዕ ዘሎ ሸፊኑ ቀዳማይ ወዱ። ካልኣይ ወዲ ብሪጣንያ እንግሊዝ ከይዱ፣ ብሪጣንያ መሬት ወዱ። ሳልሳይ ወዲ ሰሎሞን ኢንዶኔዥያ ከይዱ። ራብዓይ ወዱ ኣብርሃ ስዑድያ። ኣሕመድ፣ ነብ ኣሕመድ ዘርኡ ቁረሽ፣ ቁረሽ ዝበሃል ወዲ ኣከሎ፣ ረሻይዳ ዝበሃል ወዲ ደቂ እብራሂም እዮም። ኩሎም ይፍለዉ። ቁረሽ ንባዕሎም ወዲ ኣከለኦም። ሓምሻይ ወዲ ወለ ኪዳን ወሊዱ። ናይ መጨረሻ ሕሳስ ልደ ማለት እዩ። ንሱ ከዓ ካብ ጊንዳዕ ክሻዕ ግራት ካሕሱ፣ እታ ኣላማጣ እታ ከተማ ገዲፍካ ጎቦ ኣላ። ሻዕ እታ ጎቦ ንሳ ዘሪኡ ማለት እዩ። ሙሉእ ዓዲ ግራት፣ ሙሉእ እንደርታ እዚ ኩሉ ወዲ ኣከለኡ፣ ሙሉእ ውቕሮ እዚ ወዲ ኣከለኡ፣ መሬት ወዲ ኣከለኡ። ሕጂ ኣብዚ ዘምፃእኹልካ ንምንታይ እየ? ናይ ዘመነ ዒማራ ዓለም ከም ዝሸፈና ኣውሮፓታት ክትሪኦም ከለኻ ብዘይካ ፖርቱጋል ጣልያንም ሰብ ነይርዋ። ደጊዐን ኢልና ኢና። ደጊዐን ምንኣስ ኣከለው። ደጊዐን ኣብ ዓዲ ሓርገጽ ገዛ ሰሪሑ። ኣብዛ ሕጂ ለንቀነ ማይ ዝሃረመ ዓዲ። ሰለስተ ወሊዱ። ኢጣሊ፣ ሃይለ፣ ሃይሉ ወሊዱ። ኢጣልን ሃይለን ዓባይ ኢጣልያ። ሃይሉ ኦሮሞ ዓሰበ ተፈሪ፣ እዞም ሃረር። ደጊዐን ሕጂ ሰለስቲኦም ደቁ ክልተ ኣብ ኢጣልያ ኣለዉ፣ ሓደ ኣብ ኦሮሞ ኣሎ። ምንም ኣብ ኤርትራ ውላድ የብሉን። ግን ምንኣስ መን እዩ? ምንኣስ ኣከለው። ምንኣስ ደጊዐን መን እዩ? ጸንዓ። ጸንዓ ግን ጸንዓ ደግሊ ሒዝካ እዚ ኩሉ እቲ ሕሳስ ልደ እቲ በኹርን ኣብ ኤርትራ ክተርፉ ከለዉ፣ እቲ ማእከላይ ደጊዐን ግን ክልቲኦም ደቁ ንኢጣልያ ተላኢኾም፣ ኢጣልን ሃይለን፣ ሃይሉ ከዓ ንዓዲ ኦሮሞ ንኢትዮጵያ ተላኢኹ ማለት እዩ። ሕጂ ምስዚ ነገራት እዚ ከተምጽኦ ከለኻ እንታይ እየ ክብለካ ደልየ? ኤርትራ መን እያ? ሓጺር ኤርትራን ዓለምን መን ይበልጻ? ንዓኻ ኣይርደእካን። ንዓይ ድብድብ ኢለካ ኣለኹ። እዛ ዓዲ እዚኣ እንታይ እያ? ብሓጺሩ ካብ ዝገርመካ እዚ ጸሓይ ኣብዚ ኣሎ። እዚን እዚና ሲኦል ኢለካ ኣለኹ። እዚ ማእከላይ ሰማይ፣ እዚ ማእከላይ ሰማይን ልኡል ሰማይን እዚኦም ክልቲኦም ሲኦል እዮም ኢለካ ኣለኹ። ካብዚ ንታሕቲ ክንመጽእ ኢና። እዚ ድብድብ እዩ። እዚ ድብድብ እዚ ከምዚ ኢሉ ኮፍ ኢሉ ኣሎ። ከምዚ ኢሉ ኮፍ ክብል ከሎ እዚ ማእከላይ ሰማይ ካብዚ ተበጊሱ ኣሎ። ጸሓይ ካብዚ እዩ ዝብገስ። ባሕሪ ድብድብ ተሰኪምዎ ኣሎ። እዚ ባሕሪ መሬት ድብድብ ተሰኪምዎ ኣሎ። ኣብዚ ድብድብ ተባሂላ ዓዲ ኣላ ኣብ ውሽጢ ኤርትራ ፍልጥቲ እታ ዓዲ፣ እታ ኣነ ተወለድኩላ ዓዲ እያ ድብድብ። እዚ ክኾን ከሎ እዛ ድብድብ እዚኣ ግን እዚ ኩሉ ሰማያት ክትሪኦ ከለኻ ኦም መቸስ ኦም ኣለዎ፣ ብጣዕሚ ለምለም እዩ ገነት። ኣንተ ወይ ለካ ንዓቐብ እዩ ዘሎ ኦም። ኣብዚ ድብድብ ምስ መጻእኻ ግን ስሩ ንላዕሊ ቆጽሉ ንታሕቲ ኢኻ ዓበይቲ ኣእዋም ከዓ ትረኽቦ። ንታሕቲ ከይትርኢ ብጣዕሚ ዝዝግንን እዩ፣ ህልም ዝበለ ጸላም እዩ። ካብኡ ንየው ሰብ ኣይንቀሳቐስ፣ ካብዚ ንላዕልን ሰብ ኣይንቀሳቐስን፣ ካብ ጸሓይ ንላዕልን ፍጥረት ኣይንቀሳቐስን። ፈጣሪ እንተኾይኑ ፍጥረት ካብዚ ወጻኢ ፍጥረት ኣይወጽእን እዩ። እዚ ኩሉ ግን እዚ ሲኦላት እዩ፣ ሰብ ይኸደኡ። ምግላጽን ክግለጸልካ ከሎ ሰብ ይኸደኡ። እዚ ካብዚ ንታሕቲ፣ ካብ ድብድብ ንታሕቲ፣ ካብዚ ንላዕሊ ሰብ የለን። ዝኾነ ፍጥረት ዘይንቀሳቐሱ ማለት እዩ። ሕጂ እዚ ድብድብ ኣበይ ይርከብ? መልሱ ኣብ ኤርትራ። ዓለም ሓንታ መሬት ትብለካ ኣላ ኣይኮነን? ድብድብ ክንደይ ኣኸ? ሓሙሽተ። ድብድብና ፍሉይ ሰማይ ኢሉካ ኣሎ። ንባዕላ ሓደ ማለት ታሪኽ ድብድብና። ድብድብና። ሕጂ ቀዳማይ ማእከላይ ሰማይ እዚ እዩ። እዚ ካልኣይ ብገሰሉ ትሪኦ ኣለኻ። ካልኣይ ቁኑዓት መናፍስቲ፣ መናፍስቲ ናይ ፈጣሪ ናብዚ ክዝርግሑ ከሎ ካብዚ ናብዚ ይመፁ። ካብዚ እዮም ዝዝርግሑ፣ ይውጀሁ ማለት እዩ። ይውጀሁ፣ ካብ ድብድብ እዮም ዝውጀሁ ማለት እዩ። ኣብ ካልኣይ ዲና ዘለና። ሳልሳይ ፀሓይ፣ እዚ ፀሓይ ከዓ ካብ ድብድብ እዩ፣ ካብ ድብድብ ተበጊሱ ኣብዚ ዘሎ፣ ኣብዚ ዘሎ ማለት እዩ። ራብዓይ ናይ ኩሉ መናፍስቲ፣ ናይ ኩሉ መናፍስቲ መራኸቢት እያ። ሓሚሻይ ፈጣሪ ብብዝሒ ዝመላለሳ፣ ብብዝሒ ፈጣሪ ከዓ ካብዚ ኩሉ እዚ፣ ካብዚ 10 ሰማይ ሰማያት ንድብድብ ይመርፅ። ሕጂ እዚ ኤርትራ እንታይ እያ ትመስል? ብትኽክል ግንባር ብዕራይ ክብሉ ሓቆም ሓስዮም። እዚ ዘላቶ ናብራ እዩ እቲ ግንባር ብዕራይ። ድብድብ ክበሃል ከሎ ኣፍሪቃ ብሙሉኣ ኤርትራ እያ ነይራ። ብሙሉእ ኣፍሪቃ። ኣፍሪቃ ጥራሕ ኣይኮነትን። በዓል እስራኤል ኤርትራ እየን፣ ኢራን ኤርትራ፣ ስዑድያ ብሙሉአን፣ ከሊጅ የመን ሒዝካ ኤርትራ እየን። እስያ ሕጂ ባሕሪ ምስ ተፈጠረ ናብ እስያ ከይደን። በዓል ኢራን ተገንጺለን። በዓል ሶርያ፣ በዓል እስራኤል፣ በዓል ሊባኖስ፣ በዓል ኤርዳኖስ፣ ፍልስጤም ተገንጺለን። ናበይ እየን ነይረን ግን? ምምሕዳር ድብድብ ኣፍሪቃ እየን ነይረን እዚአን ኩለን። ቱርኪ ጥራሕ ናብ ኣውሮፓ፣ ኢንዶኔዝያ ናብ እስያ ብትኽክል፣ ካልኦት ግን ናባና እየን ነይረን። ሕጂ ንባዕላ ኣፍሪቃስ እዛ ድብድብ ትበሃል ክንደይ እያ ተቆራሪሳ ዘላ? ናይ መጨረሻ ዝገርመካ ማለት እዩ። ግብፂ ናብ ኣፍሪቃ ክትኮን ከላ በዓል እስራኤል ናብ እስያን ከይደን። በዓል ኢራን፣ በዓል ዓበይቲ ሃገራት እኳ፣ በዓል ዒራቅ እዚኣተን ኩለን ዒማራ ዝዓንተወ ዝበልና፣ በዓል ስዑድያ፣ በዓል የመን ናብ እስያን ከይደን። እስያ ግዝኣት ኣይኮናን ግን ግዝኣት ድብድብ እየን ነይረን። ስለዚ ድብድብ ክንብል ከለና ኣፍሪቃ እያ፣ ዓለም እያ። ካሊእ ከ እዚ ኩሉ ካብ ድብድብ ክብገስ ከሎ፣ ካብ ድብድብና ክብገስ ከሎ ኤርትራ እንታይ እያ? ሕምብርቲ ዓለም እያ። መካ ኣይኮነትን። መካ ሕምብርቲ ዓለም ይብሉ ሓሶት። ኢየሩሳሌም ሕምብርቲ ዓለም ይብሉ ሓሶት። ሮማን ከምኡ ይብሎም ሓሶት። እዚ ኩሉ ሓሶት እዩ። እቲ ሓቂ እዚ እዩ። ትግርኛ ኸ ትሽዓተ ዕዘዲን ኣምፂኤልካ ኣነ። ቋንቋ ትግርኛ ክንደይ ኣለዋ እስኪ ንበል። ፅቡቕ ዘረባ። 9 ብልዮንን 950 ሚልዮን ዓመት ኣለዋ ትግርኛ። እዛ ጠፊኣ ዘላ ቋንቋ። ሕጂ ከዓ ዘበት ዓለም ከም ሓንቲ ከማይን ከማኻን ትግርኛ ንዛረብ ዘለና። ኣብዛ ምድሪ ትግርኛ ዘይዛረብ ሰብ የለን። ኩላ ናብ ነበረታ ክትምለሳ። እዚ ኩሉ ሕጂ ንዘራረቦ ዘለና እንዳተተግበረ ምስ መፀ፣ እንተኾነ እዚ ጸሊና እንተደሓና ጽቡቕ ኣይኮነን። ዘጥፈ ኣጥፊኡ ፈጣሪ ዓለም ከስተኻኽሎ። ዓለም ግን ካብ ጫፍ ናብ ጫፍ ትግርኛ ክዛረብ እዩ ግድን። ኣነ ኢልዮ ከመይ ገይሩ እሞ 12 ዓመት ተማሂሩ ትግርኛ ክፈልጥ ህዝቢ ዓለም ኢልዮ ነበር። ኣብኡ ከሎ ክገልጸሎ ኢሉ ትግርኛ ተዛረብ እንተኢለዮ ህዝቢ ዓለም ኢሉ ኣብ ሓደ መዓልቲ ትግርኛ ይዛረብ ኢሉ። ኣብ ሓደ መዓልቲ ኩሉ ዓለም ብትግርኛ ይዛረብ፣ ምንም ትምህርቲ ኣየድልዮን። ትግርኛ ተዛረብ ኢለ ምስ መረቅክዎ ኩሉ ትግርኛ ክዛረብ። ኦሮሞ ዶ ይዛረበሎ ኢሉኒ፣ መሪቐሎ። ኣምሓራ ዶ ይዛረበሎ፣ መሪቐሎ። ኣነ ተዘይምርቐሎ ይዛረብን ኢሉ። ኣነ ከዓ ሕጂ ኩሉ ቋንቋኹም ገዲፍኩም ትግርኛ ተዛረቡ ምስ በልክዎም ትግርኛ ክዛረቡ። ትግርኛ ዘይዛረብ ሰብ ኣብዛ ምድሪ ኣይትረክብን ወይ ከዓ ሰብ ኣይኮነን ማለቱ ካሊእ ነገር ክኾነ ኣሎ ኢሉ። ስለዚ እንታይ እዚ ትግርኛ ከመይ ጠፊኣ ኣላ? ታሪክ ኤርትራ ከመይ ጠፊኡ ኣሎ? ናብ መጨረሻኡ ዝገርመካ ኣብ ኤርትራ ቅርሲ፣ ኣብ ኤርትራ ዑና ዘይብሉ ፍጥረት የለን። ኣውስትራልያ ኣብዚኦም ተወሊዶም፣ ኣሜሪካውያን ኣብ እዛ ኤርትራ እዮም ተወሊዶም፣ ራሽያ ኣብ ኤርትራ እዮም ተወሊዶም፣ ቻይና ኣብ ኤርትራ እዮም ተወሊዶም፣ ህንዲ ኣብ ኤርትራ እዮም፣ ዓለምና ኣብ ኤርትራ እዮም ተወሊዳ። ገዛኣ መን እያ? ኤርትራ እያ። ንዓለምናስ ገዛኣስ መን እያ? ኤርትራ። ዑና ናይ ኩሉ ኤርትራ ማለት እያ። ንስኻ ሓሙሽተ ኣሕዋት ተለዎም እታ ዑና ትካፈልዋ ዶ? ኤርትራ ዓለምና ኩለን ንካፈል ክብላን ንሕና ኤርትራውያን ክንስደድ ኢና። ከመይ በለኒ ዓለምና ኩለን እዛ ኤርትራ ክካፈላ እየን። ኩለን ናይ ባዕለን መሰረት ናይ ወለደን ክሰርሓ እየን። ኣውስትራልያ ኣብ ኤርትራ ሰሪሖም ዝራኸብሉ ኣለዎም። ኣሜሪካውያን ኣብ ኤርትራ ሰሪሖም ሽዑ ንኩሎም ክትከፋፈል ከላ ህዝቢ ኤርትራ ወይ ንዓዲ ኣምሓራ ገጹ ክኸዱ ወይ ንሱዳን ገጹ ክኸዱ ወይ ንበዓል ስዑድያ ገጹ ክኸዱ። ስለምንታይ ኣይተኣክልን። ዋላ ክሻዕ ብሓፂሩ ክሻዕ ኣዲስ ኣበባስ ዓለምና ቤት ፅሕፈታን መነባበርያን ክሰርሐላ ቅርስኣ ከምዛ ናይ ኣቦኻ ሕጂ ናይ ኣቦይ ግበአኒ ኢልካ እንዳ ክትምጉት ኣብታ ገዛኹም ዓለም ኩሉ ክምጉተላ ንኤርትራ ትግበአና ናይ ወለድና ንራኸበሉ ግድን ከምዚ ሕጂ ኤምባሲ እንዳተባሃልካ ዝኽፈት ይኒ ከምኡ ክዕደሉ እዮም ማለት እዩ። ሕጂ ኤርትራ እንታይ እያ ትኾን ዘላ? ዓለም እያ፣ ኣዶ ዓለም እያ፣ ቅርሲ ዓለም እያ። ካብ ኤርትራ ወፃኢ ሰብ የለን። ብመሰረቱ ሰብ ኣበይ እዩ ገዛ? ኣብ ኤርትራ ገዛ። ዋና ገዛ እሲ ዘይሩ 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 ወዲ ሰብ እንዲኻ ትብል ንስኻ። ዘይሩ ዘይሩ ገዛይ ኤርትራ ዝብል ሰብ እንታይ ደኣ ሕጂ ዓዲ እንግሊዝ፣ ዓዲ ኣሜሪካ፣ ገለ ገለ ኩላ እንደ ተሰዲዳ ኢና። ኣበይ ተወሊድካ እንተ ኢሎሞ እንታይ እዩ ዝብል ግን? ኣብ ኤርትራ ተወሊደ ተሰዲደ መፅአ ዝብለካ። ከምኡ ዓለምና ከዓ ሕጂ ግድን ከምኡ እዛ ትግርኛ ከዓ ክትመፅእ እያ። ከምዛ ሕጂ ዝብለካ ዘሎ ቋንቋ ትግርኛ ሲ ከመይ ገይራ ዓባይ ኮይና ኢለዮ። ትሽዓተ ዕዘዲን ፈጢረ ኢሉካ። ከዘራርቦም ከለኹ ኣኽ መኽፈቻይ ብትግርኛ ኣዘራሪበዮም። ኣነ ዶ ዓለም ንበልፅ ኢሉኒ። ኣበይ ከተራኸብኩም? ኦ ፈጣሪ ንስኻ እባ ትበልፅ ኢሉ። በል ትግርኛ ማለት ናተይ ቋንቋ ኢሉኒ። ኣነ ብትግርኛ እንደ ዘዛርበካ ኣምሓርኛ ይዛረብ ነይረ ኣብ ኢትዮጵያ ከለኹ ማለት እዩ። ኣነ እንደ ትግርኛ ምሂረካ ባዕለይ ብትኽክል ፈጣሪ ምሂሩኒ። ብጣዕሚ ትግርኛ ይዛረብ፣ ሓንሳእ ናይ ትግራይ ይኾነኒ፣ ሓንሳእ ኣምሓርኛ ይውስኸሉ። ትግርኛ ጠፊኡኒ ነይሩ። ከምዚኣ ተዛረብ እንዳበለ ኣምሂሩኒ። ሓደ ኣሎ ኣብዚ ሰሎሞን ዝበሃል ኤርትራዊ ካብ ኢትዮጵያ መፅአ ኢለዮ። ከመይ ጌርካ ደኣ ትግርኛ ለሚድካ ኢሉኒ። ኣነ እኮ ኣምሓርኛ እንዳሓወስኩ እዛረብ ኢሉኒ። ኣብዚ ኩና ኣብዚ እንዳ ዕቡዳት መዝገብ ዝሕዙ ናይ መዝገብ ቤቱ ኣነ ኣምሓርኛ ሕጂ ክለቀኒ ኣይከኣለን። እሞ ቀደም መፅኡ ሰብዚ ተገፊፉ መፅኡ ማለት እዩ። ብቱ ናይ ወያነ ዘበን ኣነ ሕጂ መፅአ ካብ ኢትዮጵያ። ከመይ ጌርካ ትግርኛ ክኢልካ? ኣነ ፈጣሪ ምሂሩኒ። ብግልፂ ትግርኛ ኣይክእልን ነይረ። ፈጣሪ መስክር ተበልኩ ኣመነኒ። ሕጂ ከዓ ዓለም ከምቲ ንኣኻ ዘምሃርኩኻ ከምህራ እየ ኢሉኒ። ቀሊል እዩ ንኣይ ትግርኛ ኢሉ። ትግርኛ ግን ናተይ ቋንቋ ኢሉኒ። ጠይቕ። ሸጣውንቲ ተሓተትካዮም ትግርኛ ንዛረቡ፣ መላእኽቲ ትግርኛ ንዛረቡ፣ ባህሪ ትግርኛ ንዛረቡ፣ ኣጋንንቲ ትግርኛ ንዛረቡ፣ ናይ ፈጣሪ መናፍስቲ ትግርኛ እዮም ዝዛረቡ። ደርሆ ትግርኛ ዝዛረብ፣ በጊዕ ትግርኛ ዝዛረብ፣ ከብቲ ትግርኛ ዝዛረብ፣ ፈረስ ትግርኛ፣ ትግርኛ ዘይዛረብ የለን። ኦመ ግዳም ተሓቲትካ፣ ዋላ ቃላምጦስ ይኹን ዋላ ካሊእ ኦም ተሓቲትካ ብትኽክል ብትግርኛ ይዛረበካ። ንብረት እኒአልካ ምሽ ሕጂ እዚ ዘይዛረብ ይመስለካ። ይዛረብ ትግርኛ ከም ልዕል ከም ልዕል። እንታይ ይብሉ ግን ይሓዝኑ። እዛ ቋንቋ ናይ ፈጣሪስ ኣብ መሬት ተዋሪዳ። እሞ ከዓ ብኣኻትኩም ብሰብ ንኣና ብብዝሒ ይጸልኡና፣ መናፍስቲ ይጸልኡና፣ ወላ እንስሳታት። እንስሳ ሕጂ ዘበት ከብቲ እንድሕር ኣዛሪብካዮ ትግርኛ ጥራሕ ዘዛርበካ፣ ካሊእ ኣይዛረብ። ኣብ የትም ዓለም ዘሎ ከብቲ፣ ኣብ የትም ዓለም፣ ኣብ ኤርትራ ዘሎ ከይመስለካ፣ ኣብ ኢትዮጵያ መካይን ትርኢ፣ መኪና ዘይዛረብ ይመስለካ። እቲ ሞተር መንፈስ እዩ። እቲ ሞተር ባዕሉ መንፈስ እዩ። ትግርኛ እዮም ዝዛረቡ መካይን። ኩለን ዘን ኣፅዋራት ትግርኛ እዮም ዝዛረቡ። ትግርኛ ዘይዛረብ መን እዩ በለኒ፣ ሰብ ጥራሕ እዩ። ንትግርኛ ኣጥፊእዋ ዘሎ።